ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እዛ ቪድዮ እዚኣ ኣዝዩ ብርቱዕ ሓበሬታ፣ ንመብዛሕትና ድማ ሕርቃን ከተምፅኣልና ትኽእል፣ ከተበሳጭወና ትኽእል ቪድዮ እያ። ብትኽክል ድማ ከምዚ ናትና ታሪኽ ዘለዎ ሕብረተሰብ ክሓርቕ ይግባእ። እቲ ሕርቃን ግን ነገራት ንክትሰብር ንክትሃርም ዘይኮነስ፣ ነቲ ሕርቃን ጠምዚዝካ ነዚ ነገር እዚ ኣብ ምልዋጥ ነቲ ኤነርጂ ክትጥቀመሉ ኣለኻ። ምክንያቱ ለውጢ ከተምፅእ ተኮይንካ ዝሓረቐ ሰብ ጥራይ ለውጢ ዝገብር። ነቲ ዘሎ ህልው ኩነታት በቲ ታሪኹ በቲ ዝነበረ ኣዝዩ ዝሓረቐ ሰብ እዩ ቃልሲ ዝጅምር፣ ለውጢ ክገብር ዝፅዕር። ስለዚ እዛ ቪድዮ ብርቱዕ ቋንቋን ብርቱዕ ሓበሬታን ኣለዋ። ክሳብ መወዳእታ ተኸታተልዋ፣ ላይክ ግበርዋ። ኣዝዩ ኣገዳሲ ሓበሬታ፣ ነፍሲ ወከፍ ሰብ ክፈልጦ ዘለዎ ኣዝዩ መሪር ሓቂ እዩ። ስለዚ መጀመርያ በቲ ዝለዓለ መራሒ ናይ ኣፍሪካ ክንጅምር ኢና። Let's go. Country. ኔልሰን ማንዴላ ማለተይ። If there is a country that has committed unspeakable atrocities in the world, it is the United States of America. They don't care. ኣብ ታሪኽ እቲ ዝለዓለ ገበን፣ እቲ ዝበርትዐ ግህሰት ሰብኣዊ መሰላት ዝገበረት ሃገር እንተላ ኣሜሪካ እያ ይብለና ኣሎ፣ ሕቡራት መንግስታት ኣሜሪካ። ምክንያቱ ብዝኾነ ይኹን ስለ ዘየገድሶም ብጀካ ረብሖም። እንታይ ማለት እዩ? ኣዝዩ ዘስካሕክሕ ታሪኽ ክንሰምዕ ኢና ሕጂ። Let's go. They don't care for human beings. 57 years ago, when Japan was retreating on all fronts, they decided to drop the atom bomb in Hiroshima and Nagasaki. ኣብ መወዳእታ ናይ ካልኣይ ኩናት ዓለም ቅድሚ ኦልሞስት ከባቢ 70 80 ዓመት ማለት እዩ። ሕጂ ጃፓን ኣብቲ ውግእ ካልኣይ ኩናት ዓለም ተሳዒሮም ብኩሉ መዳይ ንድሕሪት ክስሕቡ ከለዉ፣ ኣሜሪካ ግን ኣቶሚካዊ ቦምብ ኣብ ክልተ ከተማታት ናይ ጃፓን፣ ናጋሳኪን ሂሮሺማን ኣውሪዶም። እቲ ምኽንያት ምናልባት ሰሚዕና ዘይንፈልጥ እዩ። ስለምንታይ እዮም ነዚ ቦምብ ደርብዮሞ? ስምዕዎ ሕጂ። This is so so powerful፣ ክንምሃረሉ ዘለና እዩ ድማ። Killed a lot of innocent people who are still suffering from the effects of those bombs. Those bombs were not aimed against the Japanese. They were aimed against the Soviet Union to say, "Look, this is the power that we have. If you dare oppose what we do, this is what is going to happen to you." እቲ ዘሕዝን ክፋል እዚ እዩ። ጃፓን የዝልቑ እዮም ነይሮም፣ ካብቲ ኩናት ይሃድሙ ነይሮም እዮም። እቲ ኣሜሪካ ነቲ ክልተ ቦምብ ዝሰደደቶ ግን ንጃፓን ንምስዓር ወይ ነቲ መንግስቲ ናይ ጃፓን ንምርዓድ ኣይኮነ ነይሩ። እቲ ቀንዲ ዕላማ ንሩስያውያን ንምርኣይ እዩ። ምክንያቱ ኣብ መወዳእታ ካልኣይ ኩናት ናይ ዓለም ጀርመን ክሰዓር ከላ እተን ቀንዲ ዝዋግኣ ዝነበራ ጀርመንን ጃፓንን ጥልያንን እየን ነይረን። ኣብቲ ሓደ ገፅ ዝነበሩ ማለት እዩ። እዚኣቶም ክሰዓሩ ከለዉ ድሕሪኦም ኣብቲ መወዳእታ መን እናሓየለ መፅዩ? እቲ ሕብረት ሶቪየት ዝበሃል ዝነበረ እዩ። ስለዚ ንጃፓንን ነተን ክልተ ከተማታት ናይ ጃፓን እቲ ኒውክሌር ክሰዱ ከለዉ ንጃፓን ንምስዓር ዘይኮነ ነቶም ሕብረት ሶቪየት ንምርኣይ፣ እንታይ ዓይነት ኣፅዋር ኣለና፣ እንታይ ዓይነት ጥፍኣትን ዕንወትን ከውርድ ይኽእል ረኣዩ፣ መርኣዪ እዮም ንጃፓን ተጠቂሞምሎም ነቲኦም ንምፍርራሕ ይብለና ኣሎ። ስለዚ ብዛዕባ ህይወት ወዲ ሰብ፣ ብዛዕባ ሰብኣዊ መሰላት ክዛረቡና ከለዉ ብፍፁም ዘየገድሶም ሰብ ምዃኖም ክንፈልጥን ክንግንዘብን ይግባእ። ናይ ካልኣይ ኩናት ዓለም ታሪክ ኣይተምፅኣልና ኣይትበሉ። ትማሊ ኣብ ኢራቅ፣ ትማሊ ኣብ ሊብያ፣ ኣብ ክንደይ ሃገራት ዘጋጠመ፣ ኣብ የመን ኣብዚ እዋን እዚ ዘጋጥም ዘሎ መፈተኒ ናይ ኣፅዋር ኮይኖም ዘሎ ሕብረተሰብ ውሑዳት ስለ ዘይኮኑ ንከተሎ። የመን፣ ጎኒ ጎኒ የመን ድማ ኣብ ዩክሬን ዘጋጥም ዘሎ እዩ እዚ። Because they are so arrogant, they decided to kill innocent people in Japan who are still suffering from that. Who are they now to pretend that they are the policemen of the world? ነቲ ትዕቢቶምን ነቲ ሓይሎምን ንምርኣይ ሚልዮናት ሰባት ሽዑ ጥራይ ዘይኮነስ ክሳብ ሕጂ ዝቕፅል ዘሎ ፀገም ንዝፈጠረ ዝገበሩ እሞ ከዓ ብትዕቢት ተባዒጦም ዝነበሩ እዚኣቶም ሰባት እዚኣቶም ብዛዕባ ሰብኣዊ መሰላት ክዛረቡናን ክምህሩናን መን እዮም ንሳቶም እናበለ ኣሜሪካ ደገፍ ዝነበራ እያ ደቡብ ኣፍሪካ። ተሪር ዝኾነ መርገፂ ንማንዴላ ዝፈትዎ ዓለም ድማ ብኸምዚ እዩ። ነቶም ርእሲ ሓያላን ዝኾኑ እውን ብትሪ ተሪር ቋንቋ የስምዖም ስለ ዝነበረ እዩ። ካልኣይ ንርአ ሕጂ፣ this is very very powerful message። እዚኣ ኣዝያ ክትገርመኩም እያ። ስምዕዋ፣ ናይ ቶማስ ሳንካራ እያ። Voyez-vous, l'impérialisme a tort. Mais l'impérialisme est un mauvais élève. C'est un mauvais élève. Quand il est battu, quand il est renvoyé de la classe, il revient encore. C'est un mauvais élève. Il n'a jamais appris la leçon de son échec. Il n'a jamais tiré la leçon de son échec. ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ፣ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ ዝጥቀመሉ ዘሎ፣ ንኤውሮጳን ኣሜሪካን ድማ የማዕብለሉ ኣሎ። ቁጽሪ 2፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁጽሪ 3፣ ኣብ ኣፍሪቃ ንሃንጾ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ጽባሕ ንግሆ ሒዝና ከይድና ኣብ ኣፍሪቃ ኢንቨስት ምግባር ህይወት ናይ ኣፍሪቃ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ነዚ ዝሕግዝ ኮርሳት ድማ ኣለና። ተጠቐሙሉ ይብለኩም። Thank you very much። ቶማስ ሳንካራ ናይ ቡርኪና ፋሶ ፕሬዚደንት ዝነበረ ኣዝዩ ክብሪ ዝወሃቦ ሰብ እንታይ ገይሩ ጽንሕ ኢልና ክንሪኦ ኢና። እንታይ ይብል ኣሎ? ብሕጽር ዝበለ ገዛእቲ ሓይልታት ወይ ከዓ እቲ ኢምፔሪያሊስት ዝበሃሉ ሓይልታት ካብ ጌግኦም ዘይመሃሩ ብምንታይ የመስሎም ኣሎ? እቲ ዝሓመቐ ተምሃራይ እዩ ይብል ኣሎ። ክንዲ ምንታይ ዕንወት፣ ክንዲ ምንታይ ክሳራ ገይሮም፣ ክንዲ ምንታይ እቲ መደባቶም ይፈሽል፣ ኣይመሃሩን እዮም። ካብኡ ካብቲ ዘጋጠመ ታሪክ ኣይመሃሩን እዮም። እንታይ ደኣ መመሊሶም ግፍዒ ክገብሩ፣ መመሊሶም ክምዝምዙ፣ መመሊሶም ክሰርቁ ዝፍትኑ ልክዕ ኣዝዩ ሕማቕ ተምሃራይ ካብ ጌግኡ ዘይመሃር እዩ እናበለ ብብርቱዕ ቋንቋ ይዛረበና ኣሎ። Voyez-vous, l'impérialisme a tort. Mais l'impérialisme est un mauvais élève. C'est un mauvais élève. Quand il est battu, quand il est renvoyé de la classe, il revient encore. C'est un mauvais élève. Il n'a jamais appris la leçon de son échec. ኦኬ፣ ክንምለሶ ኢና። ገለ ካብቲ ቀንዲ ዘቕተሎ እንታይ ከም ዝነበረ ቶማስ ሳንካራ ክንመሃሮ ስለ ዘለና። Let's listen to this one. Of strong, of power, of dignity, of freedom for Africa. Africa for Africans. The land of Africa is for Africans everywhere. Our land is our land. Africa is our land. My brothers everywhere. You are the master of your continent. You are free in your continent. In this historical day, you are strong now. You are marching to the glory forward. ንገዳፊ ዘቕተሎ ነገር እንታይ እዩ እንድሕሪ ኢልና፣ ኣፍሪቃ ናይ ኣፍሪቃውያን እያ። ሃብትን ጸጋታትን ናይ ኣፍሪቃ ናይ ኣፍሪቃ እዩ። ኣብ ኣፍሪቃ ዘሎ ጸጋታት ብትኽክል ተረዲና ክንጥቀመሉ ኣለና። ንዘበናት ምስ ዓረብ ኮይኑ ይሰርሕ ነይሩ ገዳፊ። ኣብቲ ግዜ እቲ ምናልባት እቲ ኣሎ ዝበሃል ሕማቕ ኢሎም ዝኸስዎ ሽዑ እዩ ዝገብሮ ነይሩ። ሽዑ ግን ኣይኮነን ተቐቲሉ። 40 ዓመታት እዩ ገይሩ ነይሩ ኣብ መራሒ ናይ ሊብያ ካብ ዝኸውን። ምስ ዓረብ ኮይኑ ኩሉ፣ እዚ ኩሉ ዝዛረቦ ዝነበረ ካብኡ ዝኸፍእ ምስ ዓረብ ኮይኑ ይዛረብ ነይሩ። ሽዑ ግን ኣይኮነን ክቐትልዎ ደልዮም። ኩሉ እቲ ግፍዕታት ዲክታተር ገለ ዝብልዎ ነይሩ እዩ ሽዑ እውን። ኣብታ መወዳእታ ናይ ዕድሚኡ ግን እታ ዝበርትዐ ዝገበራ ካብ 1999 ኣቢሉ ብዛዕባ ኣፍሪቃ ክሓስብ ጀሚሩ። ናይ ኣፍሪቃ ከም ኣፍሪቃውያን ክንሓስብ፣ ኣፍሪቃውያን ሓርነት ይግብኣኩም እዩ፣ መሬትኩምን ጸጋኹምን ሃብትኹምን ካልኦት ይጥቀምሉ ኣለዉ። ስለምንታይ ብሓደ ኮይንና ናይ ኣፍሪቃ ሃብቲ ክንምስርት ዘይንኽእል? ስለምንታይ ንረብሓታትና ክንጥቀመሉ ዘይንኽእል? ስለምንታይ ኣፍሪቃውያን ንስደት ይኸዱ? ስለምንታይ ንኣፍሪቃ ዝኸውን ሰንትራል ባንክ ዘይንገብር? ጸጋታትና ብጸጋታትና ክንጥቀም ዘይንኽእል ዝብል ዘረባ ምስ ጀመረ እዩ ነዚ ገዳፊ ቀቲሎሞ። ጽንሕ ኢልና ክንሪኦ ኢና። ናይ ቶማስ ሳንካራ ሕጽር ዝበለ ታሪኽ፣ እታ ዘቕተለቶ ዘረባ ወይ ተግባር እዚኣ እያ። ስምዕዋ ሕጂ። Young African was killed a few weeks ago, Thomas Sankara. Now, he was president of Burkina Faso, formerly called Upper Volta. Now, he had gone to a meeting previously with African heads of state. And at that meeting, he made a speech. He እዚ እቲ ዛንታ ናይ ቶማስ ሳንካራ ዝቕተሎ ኩነታት እዩ ዝነገረና። ምስ ሞተ ኣብታ ድሕሪኡ ዝበሎ እዩ። እዚ ሓደ ካብቶም ዓበይቲ ዶክተር ጆን ሄንሪ ክላርክ ዝተባህለ እዩ። እንታይ ይብለና ኣሎ? ንዑ ዘቕተለቶ ናይ ቡርኪና ፋሶ ዝነበረ ቶማስ ሳንካራ ኣብ ሓደ ኣኼባ ምስ ኩሎም ሃገራት ኣፍሪቃ ምስ ተሳተፈ ዝተዛረቦ እዩ። ሕጂ ስምዕዎ። ፕሊዝ ላይክ ግበርዎ እዚ ቪድዮ። This is very, very educational። ክንመሃሮን ክንፈልጦን ዘለና እዩ። He said, "All of you are wearing shirts from France, shoes from England. I'm the only one here African enough to wear a pair of shoes made by my people with leather tanned and processed by my people in our own country." ንኩሎም እቶም መራሕቲ፣ ኩልኻትኩም መራሕቲ ናይ ኣፍሪቃ ኢልዎም ነቶም ተሳቲፎም ዝነበሩ፣ ተኸዲንኩሞ ዘለኹም ክዳን ኣብ ፈረንሳ ተሰሪሑ ዝመፀ፣ ተኸዲንኩሞ ዘለኹም ጫማ ካብ ዓዲ እንግሊዝ ዝመፀ፣ ካብ ካልእ ሃገር ዝመፀ እዩ። ኣነ ትንኮ ኣፍሪቃዊ መራሒ እየ። እቲ ተኸዲነዮ ዘለኹ ክዳነይን ጫማይን ህዝበይ፣ ደቂ ዓደይ ባዕሎም ዝሰርሕዎ፣ ብዓቕሞም ዘዳለውዎ ተኸዲነ ኣለኹ ይብሎም ኣሎ። ሽዑ እንታይ ይብሎም ንዖም ስምዕዎ። Then he showed his shoes, and just as good looking as the other shoes. Said, "Why don't you Africans at least learn to make the clothes you wear?" In less than a month, he was dead. Because no እንታይ ኢልዎም? ስለምንታይ ንስኹም መራሕቲ ኣፍሪካ ኣብ ዓድኹም በቲ ዓቕሚ ናይ ሕብረተሰብኩም በቲ ናያትኩም ህዝብን ንስኻትኩም ዘፍረኹሞ ንሕብረተሰብና ክንጠቅም ዘይንኽእል? ስለምንታይ ንነብስና ክንክእል ዘይንኽእል? ከም ሃገር ስለምንታይ ነብስና ንረብሓና ደው ክንብል ዘይንኽእል ኢሉ ልክዕ ኣብቲ ድሕሪ ካብ መግዛእቲ ናጽነት ዝረኸብሉ ምስ ተዛረበ ኣብ ውሽጢ ወርሒ ዘይኣክል ተቐቲሉ፣ ብግፍዒ ተቐቲሉ ማለት እዩ። መብዛሕትኦም ንሓርነት ናይ ኣፍሪቃ ዝተቓለሱ እቶም ዝበለጸ ሓንጎል ዝነበሮም ተቐቲሎም እዮም። እንታይ እዩ ግን እቲ ጸገምና? ነዚኣ ንስምዓያ። ምኽንያቱ ምቕታሎም ኣይኮነን እቲ ኣገዳሲ፣ እቲ ምቕታሎም ኣይኮነ ኣገዳሲ። ስምዕዎ እዚኣ ሕጂ። This is very, very powerful። ንሕና ንታሪኽና እውን ክንቃለስ ዘይንኽእል ሰባት ምዃንና፣ ንታሪኽና ንዕቕና ንኸይድ ሰባት እውን ምዃንና እዩ፣ ከም ኣፍሪቃውያን ማለት እየ። You people like to say, "Let's forget, let's not blame anyone." Please stop that nonsense. When the Holocaust happened against the Jews, it was 1940s, 45. Not a single African country other than Ethiopia and those who had not been colonized was free. The first African country got independent, 1957. There is not a single Jewish person who will allow you to forget the Holocaust. And it's, in fact, there are crimes, not just in Israel, across the world against denial of the Holocaust. US foreign policy, Israeli foreign policy, is very key. It's a central issue. እንታይ ይብል ኣሎ? ናይ እስራኤላውያን ናይ ኣይሁድ ታሪኽ ኣብቲ 1940ታት ኣብ ግዜ ካልኣይ ኲናት ዓለም ኣብ ልዕሊኦም ዝወረደ ህልቂት ብናዚ ይኹን ብሂትለርን ናዝን ማለት እዩ፣ ሆሎኮስት ዝበሃል። እስራኤላውያን ነዚኣ ነጥቢ እዚኣ ኣብ ትሕቲ ዝኾነ ይኹን ነጥቢ ክትርሳዕ ወይ ከዓ ኣብ ዝኾነ ይኹን ሃገር ነዛ ቃል እዚኣ እንተስሒትካ ሽግር ኣጋጢምካ ኣሎ። እዚ ድማ እንታይ እዩ? ዝኾነት ኣፍሪቃዊት ሃገር ኣብቲ እዋንቲ ብጀካ ኢትዮጵያ ኩለን ኣብ ትሕቲ ግዝኣት እየን ነይረን ይብለና ኣሎ። ስለዚ መብዛሕትኡ ነገራት ኣፍሪቃ ኣብ ትሕቲ ግዝኣት ነይረን። ኢንፋክት ናይ ኣይሁዳውያን ዝተገበረ ግፍዒ ኣሜሪካ ኣይኮነን ነቲ ሽዑ ዝነበረ ብዛዕባኡ ሕማቕ እንተተዛሪብካ ክሳብ ክንደይ ሕማቕ ከጋጥመካ ይኽእል። ኣብዚ ቀረባ ዓመታት፣ ኣብዚ ቀረባ ኣዋርሕ ወይ ከዓ ዓመት የለን ዘበን ካንየ ዌስት ዝበሃል ናይ ኤርትራ፣ ናይ ኣሜሪካ ጸሊም ኣሜሪካዊ ራፐር ብዛዕባኦም ሕማቕ ምስ ተዛረበ ካብ ቢልዮነር ኣብ ኣዝዩ ሓደገኛ ኣብ ሓጺር ግዜ ከም ዝወርድ ገይሮሞ። ምኽንያቱ እቲ ካንስሊንግ ከመይ ገይሮም ካንስል ክገብሩኻ ይኽእሉ ሲስተማቲክ እዩ። እስራኤላውያን ዝወረዶም ግፍዒ ከነናእሶ ኣለና ኣይኮንኩን ዝብል ዘለኹ። ሕጂ ዝብላ ዘረባ ስምዕዎ። This is the most ዘገርም ታሪኽ ማለት እዩ። ንሕና ኣፍሪቃውያን ክሳዕ ክንደይ ድኹማት ምዃኑ ዝነግር። Africans, for some reason, must forget something that happened 50 years ago. If you are Zimbabwe, 80 years ago. Listen, we must always remind our friends from Europe and elsewhere that slavery was a crime against humanity, as is colonialism and neo-colonialism. That killing Sankara in 1984 because you are opposed to communism and plunging his country into chaos that you are now trying to solve as a problem of poor governance is a shared responsibility. ኣፍሪቃውያን ግን እቲ ኩሉ ግፍዒ ኣብ ግዜ ባርነት ዘጋጠሞም፣ ኣብ ግዜ መግዛእቲ ዘጋጠሞም፣ ናይዚ ካሕሳ ይኹን ነዚ ከማን ሙሉእ ሓላፍነት ወሲዶም ንኽዛረቡ፣ ሙሉእ ሓላፍነት ወሲዶም ነቲ ዝተገበረ ጌጋ ንኽእርሙ ንኽፅዕሩ እውን ኣይንዛረብን ወይ ከዓ ፀቕጢ ኣይንፈጥርን። እንታይ ይብላ ኣሎ? ነፍሲ ወከፍ ኣፍሪቃዊ ኣብ ትሕቲ ዝኾነ ይኹን ግዜ ነቶም ኤውሮጳውያን፣ ነቶም ኣሜሪካውያን ነዚ ነገር እዚ ከዘኻኽሮምን ሓላፍነት ክወስድሉን ይግባእ። ኣብኡ ክንነብር ኣለና ማለት ኣይኮነን። ንሕና ክንሰርሕ ኣለና። ምስኣቶም ዲስካስ ክንገብር ከለና ቀዳመይቲ ነጥቢ ከምቶም ኣይሁዳውያን ዘጋጠሞም ግፍዒ 10 ግዜ ከም መበገሲ ናቶም ፖሊሲ ወይ ከዓ ፎሬን ፖሊሲ ናቶም ብኡ ገይሮም ዝቕይድዎ፣ ነፍሲ ወከፍ ኤውሮጳዊት ሃገር ኣብ ልዕሊ እስራኤል፣ ንእስራኤል ክትድግፋ እምበር ኣንጻራ ጠጠው ክትብል ኣይትኽእልን እያ። በቲ ቀደም ዝገበርዎ ታሪክ ኣብ ኣፍሪቃውያን ዝገበርዎ ግፍዒ ግን 100 ዕፅፊ ካብቲ ናይ እስራኤል ዝኸፍእ ክነሱ ክንድኡ ክብሪ ኣይወሃበናን። እዚኣ ድማ እዩ ዝዛረብ ዘሎ። ነዛ ዝብላ ዘሎ ብዝመረረ ክትዛረበና እያ። ብኸመይ ንሕና ኣብቲ ናትና፣ ኣብቲ ንሳቶም ዝፃወትዎ ዝገበርዎ ባንዲ ንስዕስዕ ምዃንና ስምዕዋ ሕጂ። This is extremely powerful። ነፍሲ ወከፍ ሰብ ክመሃሮ ዘለዎ። To do is give the world an overdose of our truth and insist on it. As we speak today, I'm going to take you back centuries before the children of Africa were taken out of Africa as slaves. There was some serious resistance when the occupiers from the West came to Africa, contrary to what some might think. They didn't just give up their children, but the fighting began long before slavery. And the resistance was those who led them, the majority of them, their heads, as we speak today, are sitting in jars in Europe. Are you aware of እንታይ ትብል ኣላ ስምዋ? መጀመርያ ብዛዕባ ታሪክ ናይ ኣፍሪቃ ክንዛረብ ከለና እቲ ትማሊ ቅድሚ 100 ዓመት ዝነበረ ጥራይ ኣይኮነን። ንታሪክ ተመሊስና እቲ ኩሉ ስሌቨሪ፣ እቲ ኩሉ ባርነትን ጊላነትን ምዝመዛን ዝነበረ እንተዘኪርናዮ ኣፍሪቃውያን ስቕ ኢሎም ኣይኮነን ተቐቢሎም። ኣፍሪቃውያን ኣብቲ እዋን እቲ እውን ተቓሊሶምን ይቃወሙን ነይሮም እዮም። ዋላ እኳ ነዚ ክነግረና ዝኽእል ታሪክ እኳ እንተዘይፀንሐ፣ ነዚ ዝነግር ታሪክ እውን ክድምስስዎ እንተፈተኑ ይቃለሱ ነይሮም እዮም። እቲ ዘሕዝን ክፋሉ ግን ኢላ እቶም ዝቃለሱ ዝነበሩ፣ እቶም ዝፃብእዎም ዝነበሩ ሬሳ ናቶም ወይ ከዓ እቲ መዘከሪ ንብረት ናቶም ቅድሚ ኤውሮጳውያን ምምፃእ ዝነበረ ስልጣነ ናይ ኣፍሪቃ ብምሉእ ተወሲዱ ኣበይ እዩ ዘሎ? ኣብ ቤተ መዘክራት ናይ ኤውሮጳ እዩ ዘሎ። ንሕና ኣፍሪቃውያን ገንዘብ ከፊልና ንሪኦ ኣለና። ኣብ ፈረንሳ ክንደይ ኣርቲፋክትስ ኣፍሪቃውያን ክሳዕ ክንደይ ስልጡናት ከም ዝነበሩ ቅድሚ ኤውሮጳውያን መፂኦም ምስራቆም ነቲ ኣፍሪቃ ሽዑ ዝተሰርሐ ንብረት ኣብ ዓዲ እንግሊዝ ኣብ ሎንደንን ኣብ ፓሪስን እቲ ዝበለፀ ክፋል ናይቲ ሙዚየም እዩ ዘሎ። ምለሱልና እንተበልካዮም ከዓ ኣፍሪቃ ውሕስነት የብሉን፣ እዚ ፍጥረት እዚ፣ እዚ ምዕባለ እዚ ክጠፍእ ስለ ዝኽእል ንሕና ጥራይ ኢና ክንዕቅቦ ንኽእል ብምባል ቢልየንስ ኤንድ ቢልየንስ መኽሰብ ካብኡ ክረኽቡ ይነብሩ ጀምሩ ኣለዉ። ስምዕዋ፣ this is very very important። ኩሉ ሰብ ክፈልጦ ዘለዎ፣ ክነቅሓሉ ዘለዎ፣ ሽኮርን ስርናይን ስለ ዝሃቡኻ ዝሕግዙኻ ዘለዉ ከይመስለካ። ካብቲ ጥንታዊ ሃብቲ ናይ ኣፍሪቃ ኣብ ቤት መዘክራቶም ዘሎ ገንዘብ ጥራይ ከማን ንኣፍሪቃ ክንደይ ካሕሳ ክህብዋ ይግባእ። Our leaders, our ancestors who fought the wars of resistance, their heads, their remains are sitting in jars throughout Europe. And the same people have the audacity to come to Africa and talk to us about human rights. But what's even more disturbing is that we entertain them and we don't remind them of these skeletons in their closet. እዚ ኩሉ ግፍዒ ገይሮምና፣ እዚ ኩሉ ፀገም ገይሮምና፣ እዚ ኩሉ ሰሪቆምና፣ እዚ ኩሉ ታሪክናን ስልጣነናን ሃብትናን ንዓናን ሰሪቆም መዝሚዞም ከይኣክል እቲ ዝነበረ ስልጣነ ቅድሚ ንሶም ምንባሮም ብምሉእ ወሲዶም ሚልየንስ ኤንድ ሚልየንስ ዓመታዊ ይኸስብሉ ኣለዉ ጥራይ ዘይኮነሲ the same ህዝቢ እዚ ኩሉ ዓመፅ ዝገበረ ተመሊሱ ብዛዕባ ሰብኣዊ መሰላት ክምህሩናን ብዛዕባኡ ክዳንዩናን ክኣስሩናን ክፈትሑናን ስለ ዝውዕሉ ዘለዉ እዩ። እቲ ሬሳ ገና እቲ ሬሳ ናይቲ ዝሰረቕዎ መረጋገፂ ኣብ ቤተ መዘክራት ናቶም ኮፍ ኢሉ ከሎ ነዚ ኸማን ነቂሕና ክንዛረበሉን ቻለንጅ ክንገብሮም ዘይምኽኣልና የሕዝን። ንሳቶም መፂኦም ብዛዕባ ሰብኣዊ መሰላት ክዛረቡና ከለዉ ንዕኦም ሰሚዕና ንሓድሕድና ንባላዕን ንፋረድን ንቃተልን ምዃንና እዩ እቲ ዘሕዝን እያ ትብል። As we speak today, the priceless artifacts that they stole from all over Africa are sitting in their museums throughout Europe. And when you and I, when we visit Europe, we pay to see what belongs to us. Evidence. Now is still built on their deals with 500. Is it true most of France's financial wealth right now is still built on their deals with $500 billion a year? Wow. So ብጠቕላላ ንዛረብ ከይድ ዘለና ከይመስለኩም፣ ሓደ ካብቲ ዘይተኣደነ ምዝመዛ ናይ ኤውሮጳውያን ኣጉሊሑ ዘርእየና ህያው ኣብነት ፈረንሳ እያ። ፈረንሳ ንዓመት ልዕሊ 500 ቢልየን ገንዘብ ካብ ሃገራት ኣፍሪካ ትምዝምዝ። እቲ ገንዘብ ተወዞ ጥራይ ግን ኣይኮነን፣ እቲ ዝኸፈ ክፋሉ። 500 ቢልዮን is a lot of money። ኣዝዩ ብዙሕ ገንዘብ እዩ። ኣዝየን ድኻታት ሃገራት እየን ከዓ ነዚ ዝብኣ ዘለዋ። እቲ ዘሕዝን ክፋሉ ሕጂ ስምዕዎ። From Africa. From Africa. Wow. 500. That's a lot of money. And is it true that the deals are such that an African nation that has this deal with France cannot do business around the world with their natural resources without the first right of refusal with France? First right of refusal is in And they can still tell them no. They can still tell them no. So if they've dug gold, coffee, cocoa, whatever, they go to France like, "Hey, you guys want this?" And they say, "Nah." And they say, "Okay, we're gonna sell it over here." France can still say, "Nah, you can't do that." That's so insane. And እቲ ዘገርም ስምዕዎ፣ ኣብዚ ከምዚ ዓይነት ሕጊ ዘለወን ሃገራት እዮም ብዛዕባ ሞራል ዝምራ ዘለዋ። ፈረንሳ ዘለዋ ሕጊ ኣብዘን ትገዝአን ሃገራት ሸሞንተ ትሽዓተ ዝኾነ ሃገራት እቲ ዓመታዊ 500 ቢልዮን ትወስደሎም ዘላ ጥራይ ዘይኮነሲ ዝኾነ ባህርያዊ ሃብቲ እንተረኺበን እዚአን ሃገራት እዚኣተን ቀዳማይ እቲ ሃብቲ ናተን ንፈረንሳ እየን ክሸጣለን ዘለዋ። ናብ ፈረንሳ እየን ክሸጥኦ ዘለዋ እቲ ሃብቲ። ኦኬ፣ ወርቂ ድዩ ገለ መለ። ምናልባት ነቲ ነገር እቲ ሃገር ረኺባቶ ዘላ ጸጋ ፈረንሳ እኹል ትሩፍ እንተለዋ እሞ ኣይደልዮን እየ ክገዝኦ እንድሕር ኢላ እሞ ናብ ካልእ ክንሸጦ ዶ እንድሕር ኢሎሞም ኖ ክብልዎም ይኽእሉ። ንሕና ኣይንደልዮን ኢና፣ ንስኹም ሸይጥኩም ግን ቁጠባኹም ክትቅይሩ ኣይትኽእሉን ዝብል ሕጊ ዘለወን ሃገራት እዩ። ካብዚ ንላዕሊ ስርቅን ዓመፅን በለፅንሲ በየናይ ቋንቋ እዩ ክርድኣና ዝኽእል? ኦኬ፣ እዚኣ ግን ኣይኮነን እታ ዝኸፈት። ኣገይን ዝኸፈት ክፋላ ናታ ክንሰምዓ ኢና። ስምዕዎ ሕጂ። And all those nations still run on the French franc, which is also hilarious because even France has Goes on the euro. Exactly. So wait, they buy money from France with their own natural resources. So, yeah, and if they don't That's not even worth anything in France. Yep, and if they don't comply, the faucet's turned off. እቲ ዘሕዝን ክፋል የስሕቐካ እዩ። ንምንታይ ነዚ ገይሮምስ ኣይሓፍሩን ከማንተን ፈረንሳ እየ ትብል። እቲ ኩሉ ጸጋታቶም ወርቆምን ቡኖምን ከ ብምንታይ እዮም ዝሸጡላ ንፈረንሳ? ብናይ ፍሬንች ፍራንክ ዝበሃል፣ ናይ ፈረንሳ ፍራንክ ዝበሃል ገንዘብ። እዚ ገንዘብ እዚ ኣብ ፈረንሳ እውን ኣይጥቀሙሉን እዮም፣ ዩሮ እዮም ዝጥቀሙ ፈረንሳ። ንዘይጥቀሙሉ ገንዘብ ወረቐት፣ ኣብ ዕዳጋ ዘየለ ወረቐት፣ ወርቅኻን ሃብትኻን ሂቡኻ ነቲ ወረቐት ሂብዎም ንኣፍሪቃውያን። እዚ ቅድሚ 100 ዓመት ዝነበረ ኣይኮና ንዛረብ ዘለና፣ ኣብ 2023 ዘሎ ታሪክ ኢና ንዛረብ ዘለና። እዚ ዓይነት ምዝመዛ ዘለወን ሃገራት፣ እዚ እቲ ታሪክ። እዚ ከሕርቐካ ይግባእ ዶ? Yes, of course ከሕርቐካ ይግባእ። የስ፣ ከሕርቐካ ይግባእ። ነፍሲ ወከፍና ከሕርቐና ይግባእ። ግን ሓሪቕና እምኒ ምድርባይ ዘይኮነ ክንጥቀመሉ ኣለና። ቆለጭ ምስ በለካዩ ለውጢ ክትገብር ኣብ ነፍስኻ ኣብ ሕብረተሰብካ ክትብገስ ኣለካ። Exactly። እዝን ወዲ እዝን ንነፍሲ ወከፍና ክትንክፈና ይግባእ። እዚ ቀደም ዝነበረ እንደይተምፅኣልና ሓሊፉ እንድዩ ግዜኡ፣ ሎሚ እኮ ከምኡ የለን። No, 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 wait a second። ራእይዎ ኣብዚ ጆ ሮጋን ዝገበሮ ኣብዚ ቀረባ ኢንተርቪው። I think the apocalypse is here. It's not like right here in the studio, but it's in the Congo. Yeah. Like if you go to a cobalt mine in the Congo and you see a 19-year-old woman with a baby on her back mining for cobalt and inhaling toxic fumes, you're like, okay, well, that's the apocalypse. They have no electricity. They have no clean water. They make very, very little money and they work all day. And they work for a company that puts cobalt into lithium-ion batteries that are in everyone's smartphone. So the height of our technology is directly connected to what's essentially slave labor. And that's the apocalypse. I mean, that might as well be the apocalypse. That might as well be እንታይ ይብለና ኣሎ? ኣፖካሊፕስ፣ መወዳእታ ዓለም። ጥፍኣት ናይ ኩሉ ፍጥረት ክንብል ከለና ኣብኡ ኢና ዘለና ይብለና ኣሎ። ምናልባት ንዓይን ንዓኻትኩምን ስማርትፎን ዘለና፣ ኢንተርነት ዘለና፣ ቴሌፎናትና ከክንዲ ገለ ሰኪምና ክንከይድ ከለና ካበይ መፂኡ ክንፈልጥ ክንክእል ኣለና። ነፍሲ ወከፍ ቴሌፎን፣ ነፍሲ ወከፍ መብዛሕትኡ ኤሌክትሮኒካዊ ንብረት ኣብ ኮንጎ ብኣዝዩ ኣስካሕካሒ መንገዲ ዝወፅእ ኮባልት ዝበሃል ኣብ ኩሉ ባተሪታት ዘሎ ማዕድን ማለት እዩ። ንዑ ከውፁ ብቅርሺ 2 ቅርሺ ንመዓልቲ ዘይከውን ኣብ ትሕቲ ዝኸፍአ ኮንዲሽንስ፣ ባርነት ቀደም ዝነበረ ከይመስለኩም፣ ኤግዛክትሊ ሕጂ ዘሎ እዩ። ነዚ ኣውፂኦም ቢልዮንስ ኤንድ ቢልዮንስ ዝኸስቡ ከም በዓል ኣፕል መኽሰብ ናቶም ቁፅሪ የብሉን። ንዓመት ልዕሊ 100 ቢልዮን እዮም ዝኸስቡ። ኦኬ፣ እዚ ዝኸስቡ ዘለዉ ሃገራት ናይ ቀደም ዘጋጠመ ዘይኮነስ ኤግዛክትሊ ራይት ናው ዘሎ ምዝመዛን ባርነትን ጊላነትን ጌና ኣብ ኣፍሪቃ ኣሎ። እዚ ድማ እዩ ነቲ ህዝቢ ጌና ኣብ ቃንዛ ዘንብሮ ዘሎ፣ ነፍሲ ወከፍ ሰብ ክርድኦን ከስተውዕሎን ዘለዎ። እዚ ሓደ ዓይነት ባርነት ጥራይ ኢና ንርኢ፣ ሰለስተ ዓይነት ባርነት ኣብዚ እዋን እዚ ዘሎ ክንርኢ ኢና። ካልኣይ ባርነት ነፍሲ ወከፍ ወላ ኣብ ዓድና ዘሎ ባርነት ክንርኢ ኢና ሕጂ። ምክንያቱ እቲ ባርነት ቀደም ዘብቅዐ ዝመስለና ዘለና ሰባት ኣለና። No, listen to this now. We are exporting work. Now you see African countries saying that the only place where our young daughters can be employed is as slaves in the Arab world. Modern day slavery in United Arab Emirates, in Bahrain, in Brunei, Dar es Salaam, and in Oman, and in Saudi Arabia. And we call those jobs. ባርነት መልክዑ ዳ ይቀይሩ እምበር ስቲል ኣብ ኣፍሪቃውያን ኣብ ኩሉ እዩ ዘሎ። ንኣብነት ኣፍሪቃውያን ደቂ ኣንስትዮ ወይ ደቂ ተባዕትዮ እውን፣ ብፍላይ ደቂ ኣንስትዮ ንሃገራት ዓረብ ከይደን ክሰርሓ ከለዋ፣ ኣብ ዱባይ ክኸዳ ከለዋ፣ UAE ንኣቡዳቢ ክኸዳ ከለዋ፣ ንስዑድያ ክኸዳ ከለዋ፣ ባሕሬን ክኸዳ ከለዋ፣ ኩዌት ክኸዳ ከለዋ፣ ከምኡ እውን ቀደም ኣብ ጆርዳን ወይ ሊብናን ክኸዳ ከለዋ እንታይ ዓይነት ስራሕ እየን ዝሰርሓ? ኣብሶሉትሊ ባርነት እዩ እሱ። ምክንያቱ መሰል ዝበሃል ዘይብሉ። ክንደይ ግዜ ኢና ንሰምዕ ከምዚ ኢላ መሰላ ስለ ዝሰኣነት ካብ ፓላሶ ፀዲፋ ገለመለ። ባርነት እዩ እዚ። ብትኽክል ባርነት እዩ። ኣፍሪቃውያን ስቲል ብዙሕ ክፋል ናይ ሕብረተሰብ ናይ ኣፍሪካ ኣብ ባርነት እዩ ዘሎ፣ ሓርነቱ ኣይረኸበን። ስለዚ ክንቅፅል ኣለና። We are training doctors in Nigeria, training doctors in Ghana, training doctors and nurses in Zimbabwe, and then we are sending them as finished products to work in the British health system, in the American health system, in the Canadian health system, in the Australian health system, while all the diseases that we thought we had conquered are now back with a bang. ብኻልእ ከ ዋላ እቶም ምሁራት ኣብ ኣፍሪቃ ዝተምሃሩ፣ ንኣብነት ናይጀርያ ገለ ካብቲ ዝለዓለ ትምህርቲ ዘለዎም ዜጋታት ዘለዋ እያ። ዝበዝሑ ምሁራት ናታ ግን ኣብ ኩሉ ዓለም ኢኻ ትረኽቦም፣ ኣብ ናይጀርያ ኣይኮንካን ትረኽቦም። ኣብ ኣሜሪካ፣ ኣብ ዓዲ እንግሊዝ፣ ኣብ ኤውሮጳ፣ ኣብ ካልእ ሃገራት ኢኻ ትረኽቦም። ከምኡ ናይ ጋና ብሉፃት መምሃራን ነርሳትን ናይ ኣፍሪቃ ናይ ካልኦት ኩሉ ግዜ ኣብ ካልእ ዓዲ እዮም ዝርከቡ፣ ኣብ ዓዶም ኣይርከቡን እዮም። እዚ እውን ክፋል ናይ ባርነት እዩ። ምክንያቱ እቲ ዝዓበየ ፀገም ኣብዚ ንሕና ንነብረሉ ዓዲ ስለ ዘሎ ማለት እዩ። So እዚ ክርዳእና ኣለዎ። ሳልሳይ ዓይነት ባርነት ክንርኢ ኢና ሕጂ። መወዳእታ ኣይኖ ቀጭቀጭ ክብለኩም ከም ዝኽእል ወይ እውን ክብርትዓኩም ከም ዝኽእል፣ ነዚኣ እንተሰሚዕና ግን ብኣ እውን ክንውድእ ንኽእል ኢና። So the world's arable land is in Africa. Yet the narrative that we are pushed is not quite that. Fact number two. ኣብ ሙሉእ ዓለም እቲ ክሕረስ ዝኽእል ኤረብል ላንድ ዝበሃል ከባቢ 60 ፐርሰንት ናይቲ ክሕረስ ዝኽእል ናይዛ ፕላኔትና ኣብ ኣፍሪቃ እዩ ዘሎ። ምክንያቱ ብኩሉ መዳይ ዝተቐረበት ዓዲ ስለ ዝኾነ። West Africa, Côte d'Ivoire and Ghana make about 6 billion US dollars from cocoa. However, the chocolate industry that takes its cocoa from West Africa makes 100 billion US dollars. How እንታይ ይብለና ኣሎ? ህያው ኣብነት ንውሰድ። ጋናን ኮት ዲቫርን ወይ ከዓ ኣይቮሪ ኮስትን ኮኮ ኢንዱስትሪ ወይ ከዓ ኮኮ እቲ ንቾኮሌት ዘድሊ ነገር ኣብ ሓሪሶም ብዘፍርዮ 6 ቢልዮን ናይ ኣሜሪካ ዶላር ንዓመት እቶም ሓረስቶት ወይ እቲ ኢኮኖሚ ናይዘን ሃገራት ኣታዊ ይገብር። እቲ ቾኮሌት ኢንዱስትሪ ዝበሃል ግን 100 ቢልዮን እዩ ኣታዊ ዘለዎ። እቲ ቀንዲ ኢንግሪድየንት፣ እቲ መሰረታዊ ዘድሊ ናይ ቾኮላታ እቲ ኮኮ እዩ። እሱ ካብ ኣፍሪቃ እዩ ዘሎ። እተን ነቲ መሰረታዊ ዘፍርያ ሃገራት 6 ቢልዮን፣ እቲ ኢንዱስትሪ ግን 600 ቢልዮን ኣታዊ ኣለዎ። እንታይ ማለት እዩ እዚ? But we do a 60-40. If it's our cocoa, you take 40%, we take 60. Guess why? Because we are the farmers who grow this cocoa. Now, look at the coffee industry, look at the tea industry. There are no value add brands that can generate this. That is why us here at Jock a Jock, we make sure እንታይ ይብለና ኣሎ? እቲ ኣገዳሲ፣ እቲ ዝበለጸ ንሕና እዩ ዘለና። እዚ ኸኣ ኣብ ኮኮ ጥራይ ኣይኮናን ንዛረብ ዘለና ይብላ ኣሎ። ኣብ ቡን እንተኸይድካ ከምኡ፣ ኣቨካዶ እንተኸይድካ ከምኡ፣ ቲ ቀጠፍ እንድሕር ሪኢኻ ናይ ሻሂ ማለት እዩ፣ ከምኡ ካልእ ሕርሻዊ ንብረት ተሪኢኻ እውን ኣፍሪካ ኣዝዩ ብዙሕ ኣፍራይነት ዘለዋ ልሙዕ ዓዲ ዘለዋ ዓዲ እያ። ፍርያም መሬት፣ ፍርያም ሓመድ ዘለዋ ዓዲ እያ፣ ኣህጉር እያ። እቲ ሕቶ ግን ቫልዩ ኣድድ ጥረ ነገር ብምሻጥካ ትረኽቦ ገንዘብ የብለን። ምኽንያቱ ነቲ ጥረ ነገር እቲ ዋግኡ ታሕቲ ከም ዝኸውን ገይሮም እዮም። እቲ ዝበለጸ መሬት ናይ ኣፍሪቃ ድማ ነዚ ነገር እዚ በዚኦም ዘራእቲ እዚኦም እዩ ተታሒዙ ዘሎ። That's why ኣፍሪካ ንኸብዳ ዝኸውን መግቢ ከተፍሪ ዘይትኽእል። እቲ ፈፍርያሙ በዚ ሕሱር ዋጋ ዝሽየጥ መግቢ ስለ ዝተታሕዘ እቶም ሓረስቶት ንዖም ኣታዊ ኣለዎም፣ ነቲ ኢኮኖሚ ግን ኣታዊ ኣይኮነን። እዝን ወዲ እዝን ድማ ኣፍሪካ ካብቲ ባርነት ክትወፅእ ከም ዘይትኽእል ዝገብራ ዘሎ እዩ። ነፍሲ ወከፍ ሰብ ክርድኦ ኣለዎ። ነፍሲ ወከፍ ሰብ ነዚ ቪድዮ ሰሚዑ ሓላፍነት ክወስድ ኣለዎ፣ ክመሃር ኣለዎ፣ ከንብብ ኣለዎ። ገለ ነገር ንኣፍሪቃ ክጠቅም ዝኽእል ክመሃር ክኽእል ኣለዎ። ምኽንያቱ ካብዚ መግዛእቲ እዚ ከውፅኣና ዝኽእል ኣተሓሳስባናን ክእለትናን ከነመዓራሪ ተኽኢልና እዩ። መዓስ እዩ እቲ ዕድል ናብ ኢንቨስትመንት ኣቲና ንገብር? ንሱ ነፍሲ ወከፍና ቀስ ኢልና ክንበፅሖ ንኽእል እዩ። ትምህርቲ ግን ሕጂ ክትጅምሮ ስለ ትኽእል ነዛ ቪድዮ ክትርኢ ኢንተርነት ዕድል እንተለካ ተመሃር፣ ተመሃር፣ ገንዘብ ሓዝ። ምኽንያቱ ገንዘብን ፍልጠትን ኢና ኣፍሪቃ ክቕይራ ዝኽእል፣ መልሓስና ኣይኮነን ክቕይራ ዝኽእል። ነፍሲ ወከፍና ድማ ኣነ ኤግዛክትሊ ከምኡ እየ። እቲ ዕድል ደኣ ኣይተኸፍተን ኣሎ ኣብ ዓድና ወይ ኣብ ካልእ እምበር፣ ወላ ኣብቲ ቀርኒ ኣፍሪቃ እውን ሱዳን እንተረኣኻ ሕንፍሽፍሽ፣ ኢትዮጵያ እንተኾነ ከምቲ ዝድለ ርግኦነት የብላን። ኤርትራ ኤርትራ እዛ ንፈልጣ እያ። ፕራይቨት ሴክተር ዝበሃል የለን ኣብ ኤርትራ። ፕራይቨት ሴክተር ማለት ሰብ ከይዱ ብዘይ ኣብቲ ዓዱ ድዩ ገለመለ ብዘይ ዝኾነ ይኹን ክገብር እኹል ባንኪንግ ሲስተም የለን፣ እኹል ክረዲት ሲስተም የለን። ስለዚ ፕራይቨት ሴክተር ኣብ ኤርትራ የለን። ፖለቲካ ንግደፎ፣ ካልእ ኣርእስቲ ስለ ዝኾነ ናይ ፖለቲካ በይኑ ንረኣዮ። ኣብ ኢኮኖሚ ጥራይ ይዛረብ ዘሎ። ስለዚ እዚ ጸገም ዘለዋ ክፍለ ዓለም እዩ ዘለና። እዚ ነገር ፈሊጥና ወላ ሎሚ ክንገብሮ ተዘይክኢልና ንጽባሕ ንክንገብሮ ግን ድልውነት ክህልወና ኣሎ፣ ሓላፍነት ክንወስድ ኣለና እናበልኩ ናይ ሎሚ ኣርእስቲ ኣብዚ ክገድፈልኩም እየ። ኣብ ካልእ ብከምዚ ዓይነት ኣርእስቲ ከምዚ ዓይነት ሓሳባት ትፈትዉ ተኮይንኩም ሓብሩኒ። ናትኩም ርእይቶ ናትኩም ተመክሮ ድማ ኣብ ኮሜንት ግደፍዎ ፕሊዝ፣ ንብዙሓት ክምህር ስለ ዝኽእል ስለ ዘንብብዎ እናበልኩ ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ጽቡቕ ይምነየልኩም። ቻው። ኣብዚ ምዕቡል ዓለም ተሰዲድና ንዘለና ኣገዳሲ ሓበሬታ ክህበኩም እየ። ቁጽሪ ሓደ፣ ኤውሮጳ ይኹን ኣሜሪካ ካልኦት እውን ዜግነት ናቶም ወይ ከዓ ወረቓቕቲ ናቶም ዶኩመንት ናቶም ኣዝዩ ተደላይን ዘድምዕን ስለ ዝኾነ ንዑ ንኽንሕዝ ኩሉ ዝከኣለና ክንገብር ኣለና፣ ክንጓየ ድማ ኣለና። ቁጽሪ ክልተ፣ ኣብዘን ሃገራት እዚኣተን ፍሉይ ዕድል ናይ ኢንቨስትመንት፣ ናይ ስቶክ ማርኬት፣ ናይ ክሪፕቶ፣ ናይ ካልእ ብሕስር ዝበለ ብቕልል ዝበለ ኣብ ካልእ ክንረኽቦ ዘይንኽእል ዕድል ኣለና። ስለዚ ፈሊጥና ተማሂርና ክንጥቀመሉ ክንጎይ ኣለና። ቁጽሪ ሰለስተ ድማ እዚአን ሃገራት ኣዝዩ ብሉጽ ናይ ትምህርቲ ዕድላት ኣለወን። ወረቐት ስለ ዘለና ነቲ ትምህርታዊ ዕድላት ክንጥቀመሉ ንፈትን፣ እንተዘየለ ድማ ብዓይኒ ኢንተርነት ጌርና ዘድልየና ፍልጠት ሒዝና ንመጻኢ ድልዋት ክንከውን ኣለና። ነዚ ክሕግዝ ዝኽእል ፕሮግራማት ኣለና፣ ኣቲኹም ተጠቐሙሉ ይብለኩም። Thank you very much.